ሰላም ሰላም ኣሕዋት፣ ኣብዚ ቪድዮ እዚ ዝተፈላለዩ ካብ ማሕበራዊ ሚድያታት ዝተረኸቡ ዝተፈላለዩ ዘስሕቑን ዘገርሙን ዘምህሩን ኣፍ ዘትሕዙን ቪድዮታት ሒዘልኩም መፅእ ኣለኹ። ካብኣቶም ድማ ሓደ ዜና ድማ ኣሎ። ብዙሕ ሰብ ሼር እዩ ዝገብሮ ዘሎ። ዶክተር ደብረጽዮን ገብረ ሚካኤል ሕማሙ ምስ ገደዶ ብሪፈር ንኣስመራ ተላኢኹ ኣብ ክትትል ሕክምና ይርከብ። ውቃጦ እውን ተቐይሩ። ኣረጋጊጽኩም ዲኹም? ሸር በሉላ ንጓል ኣሉላ። ጓል እዚኦምን ካልኦትን ቪድዮታት ሒዘ መፅእ ኣለኹ። ንስኻትኩም ድማ ነዛ ቻናል ሰብስክራይብ፣ ነታ ቪድዮ ድማ ላይክ እናገበርኩም እክብ እክብ ኢልኩም ረኣዩ ኢኹም ክብል ይደሊ። ኩለኹም ላይክ ጌርኩም ጀምርዋ። ላይክ ብምግባርኩም ንዓይ ብጣዕሚ እዩ ዝሕግዘኒ። እስቲ ላፍቲ ፈላማይ ዝኾነ ቪድዮና ንቐጽል። ናፍቆት ማዕዶ ኣሰላቺና ዶ፣ ናፍቆት ማዕዶ ኣዳኺሙና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣሰላቺና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣዳኺሙና ዶ፣ ዓዲ ኮትያዴ ገሓንዮትያዴ። እስኪ ፋሚሊ፣ ከም መጀመሪ መደብና ብዛ ፈላመይቲ ቪድዮና ንቐጽል። ልዕሊ ሓደ ሓደ ጓላት እኒአኽን ማለት እዩ። እንታይ እዩ ዝመልስኽን ኣማይ ሓዲርኽን ትባላ ተለኽን ጣጢዐን ዘርእደና ትብላ። እ? ሓንቲ ኣይተትብለኒ ጽቡቕ እዩ። ዋይ፣ እንታይ እቲ ድምፅኺ ደስ ክብል ኣለኹስ? ኣብ ምንታይ እያ? ኣይ፣ ኣብ ብርኩ፣ እ? ኣብ ጭሕሙ። ኣብ ዓንካሪቱ፣ እ? ኣብ ሙደ ክለክል ኣለኺ? እቲ የቐንየለ ይበሃል። ኣብ ምንታይ፣ ኣብ ምንታይ እሞ ንብሎ? ዋይ፣ ሁከት። ኪሪ? እወ፣ እዚኣ ሓቁ እዩ። ያው፣ ደቂ ተንስትዮ ኣሕዋተይ ክትድነቓ ተለኽን ወይ ክትሞገሳ ተለኽን ኣሜን ኢልካ፣ ቴንኪዩ ኢልካ ምኻድ እዩ እምበይ፣ ኣብ ምንታይ ገለ ጥያቄ ለይምብዛሕ እዩ። ንቐጽል እስቲ። ንሓጎስ ንኸምተድንቖ እዋ። ክትገልጽ ገለ ርእየካሲ? ብጣዕሚ፣ ብጣዕሚ። ምስ ኤርትራውያን ተዋሳእቲ ገለ ናይ ምስራሕ ዕድል ተዝህልወካስ ምስ መን ክሰርሕ ምደለኻ ኣብዚ ኣጋጣሚ? ምስ ኩሎም እቶም ከየንቲ ክንሰርሕ ንኽእል ኢና። ብፍላይ ምስ መዘንግዕ ግን ናብ ምስራሕ ድሌት እኒአኒ። ኣንቃዕዳ። ዕድል መጋጥመኒ ብጣዕሚ ብደስታ ክሰርሕ እየ። ብቆልዓ እየ ትሒዘ ላረእኽዎ ላዕወኹ ስቆ ኢሉ ተዓጻጻፋይ ተዋሳኢ ልግርም ኮሜድያን እዩ ላኢ መዘንግዕ። እዋ። ሓጎስ። ኣግኒናዮ ኢና ብስልኪ ኣዊዐ እየ። ኣሃ። ገሊጸሉ እየ ሓሳበይ። ኣድናቖተይ ገሊጸሉ እየ። እንታይ ኢልካ? ዋ፣ ብጣዕሚ የድንቐካ ዶ ጸኒሑ ንሱ ኸ? እንደ ኣነ ሰው ላዋዕኹ እየ ነይረ ይስማዕኹ። ኣድናቖተይ ላገለጽኩ እየ ነይረ። ተሰኪምካ ማለት? እንታይ ኢልካ ማለት? ምስ Thank you። ምኽሪ ነገር ወይ እዋ፣ ኣጆኹም ገለ ሲ? ኢሉና ኣጆኹም ገለገለ ኢልና ብስሩ ኣብ ዝተወሰነ ስራሕቲ እውን ሓሳብ ሓገዝ ሓጊዙና። እዋ። ኣብ ኦፕሰይዳት ብጣዕሚ ፖዚቲቭ፣ ቁኑዕ ዝበሃል ሰብ እዩ፣ ብባህሪኡ ዘለካ። እዋ። ካብሱ ስርሑ ወፃእስ ባህሪኡ ዋላስ ማዕረ እቲ ሞይኡ እዩ። እሞ ከም ናትካ እውን ከምኡ ኢኻ። ሕያዋይ ብሩህ እዩ ዝብለካ እኮ ብዙሕ ሰብ። ምስ ዓበኹ ክሓተካ። ኣነ ግን ሓቂ ጆንሲ ብሩኽ እዩ ገለ ይብለካ ሰብ። ብሩኻት እዮም እዚኣ። እታ ዘርኣ ብሩኽሲ ናይ ሓቂ ኣብ እታ ሽምሲ ዘርአ ምስ ብሩኽ። ባህሪኻ ትኸይድ እያ። ዘርኢ ብሩኽ ገለ ነገር። እሳ ትኽክል እያ። ክንቃለስ ኢና ኣብ ጎንኹም ኮይና። ንመን ሒዝና? ንዓኻትኩም ሒዝና። ኧረ፣ ኧረ፣ መጀመርታ ባዕልኩም ባዕልኩም ተቓሊስኩም ኣርእዩና፣ ኣርእዩና። ንሽወደልኩም እዩ፣ ርእሲ እኒአና፣ ርእሲ እኒአና። ኧረ፣ ኧረ፣ ብመድሓኒኣለም። ኧረ፣ እንታይ ነገርና? ህንዲ ተምህሩና፣ ህንዲ ትመኽሩና፣ ጸርፊ ግዛዕ። እንታይ ነገርና? ኧረ፣ ብመድሓኒኣለም። እወ፣ ዕበየልና ሚጣዋ ኢና ክንብል ንደሊ። ያው፣ እቶም ዓበይቲ እኳ ልቢ የብሎም እዩ ኩሉ ግዜ ያው፣ ደም ምፍሳስ ልለመዱ ስለዝኾነ፣ ኸዚ እውን ኣይዓርፉይ። ዝተፈላለዩ ግዜ፣ ኣብ ዝተፈላለዩ ሰዓት፣ ኸዚ ለሃሙ መዋሎም ኣይተርፊ። እቶም ህፃናት ግን ከምዚ ኢሎም ክመኽሩ ተሎ ብጣዕሚ ደስ ዝለካ። ዕበየልና ትምህርቲ ከይግለጸልካ ኢና ክንብል ንደሊ። እስቲ ንቐጽል። ሓንቲ ጓል ኣንስተይቲ ጥራሕ ተሰሚዓትኒ እኹል እዩ ንዓይ። ሎሚ ተሃሊካ እዩ ሰብ ዝፈልጠካ፣ ተሃሊካ ኢኻ ትኸብር፣ ተሃሊካ ኢኻ ልዕሊ ማንም ትኸውን፣ ተሃሊካ ኢኻ ኩሩዕ ትኸውን፣ ተሃሊካ ኢኻ ኣብ ክባር ቦታ ኮፍ ትብል ትኽእል። ንቕሓ የለክን ኣለኹ። ዱባይ፣ ኣብ ዱባይ ተጋሩ ኣለዋ ሲ እንታይ እየን ከይነን ከማኻትክን ደም ናነብዓ ቅርሺ ለይባ። ኣብ ዱባይ ዘለዋ እንታይ እየን ከይነን ሓደ ተጋዳላይ ለየሕዝነን። ምስ በዓል ጻዕዳ ዘይጓዓዛ እንታይ እየን ከይነን። እዩ። ዓዲ ዓረብ ዘለኽን ድማ ስሑታት ኢኽን ትበሃላ። ርእሲ የብለኒ፣ ውቑዓት እየን፣ ክረዳዳእ ዘይኽእላ ኢኽን ትበሃላ ኣብ ትግራይ። ሓቂ ኣብ ትግራይ ዘለዋ ደቂ ኣንስትዮ ሕተተአን፣ ዓደን መሬት ዝረገፃ እንታይ ከም ዝበሃላ ዘለዋ። እስኪ ድምፂ ኩኑ እናበለኦም ፅባሕ ንግሆ እስኪ ተበሊዕና ገንዘብና ሓዊርኩም፣ ሓዊርኩም ከምዚኣ ግበሩ እናበለኦም ኣነ የትሕዝ 1 ሚልዮን እስኪ ከምኣ በለኦም። ኣብ ትግራይ ዘለዉ ጋዜጠኛታትን ደረስትን ብምሉኦም ድምፂ ተኾይኖምክን እስኪ ንርእየክን። ላእየና በይና ሕልናኦም ኣይገብርዋን ኣይውዕልዋን። መን ሰብ ምስ በለክን እዩ ልብኽን ዘድሚ፣ ዓይንኽን ዘደንዝዝ፣ ኢድክን ቆሪፁ ዝህብ ቪድዮታት ይኹን ምስልታት ይኹን ንብዓት ይኹን ቃላት ጥራሕ ይደው ኢልክን። እሳቶም ከምኡ እዮም ለሚዶም። ኣብ ዱባይ ዘለዋ ለይለኻታ እየን። ኣብ ዱባይ ዘለዋሲ ለይለኻታ እየን። ሓንቲ ቆልዓ ጥራሕ ትማሊ 200 ዶላር ኢላ ኣላ። ኣነ ከም ደቂ ኣብ ስዑዲ ዓረብ ዘለዋ ደቂ ኣንስትዮ ተበደልቲ ሳተን፣ ዓናዝር ሳተን፣ ተታለልቲ ሳተን፣ እንታይ ብምንታይ ኢኽን ትሰምዓ? ብፀርፊ ክን ትስምዓ፣ ብፀርፊ ነብዓቲ ደም ነብዓቲ ስኻትክን፣ ተግሓቲ ስኻትክን፣ ርእስኽን ሰሓቲ ስኻትክን፣ ኣብ ትግራይ ኣትክን ተገፋዕቲ ስኻትክን። እስኪ ቤተሰብ ንቐጽል። እዛ ጉዳይ ካብ ንቡር ናይ ዜና ወጻኢታት ትኸደና ኣላ። ማለትስ ቀልጢፋትና። እዋእ፣ ንሕናስ ስእሊ ተደምሲሱ ደኣ በልና እምበር፣ ውቃጦ እውን ተቐይሩ። ኣረጋጊጽኩም ዲኹም? ሸር በሉላ ንጓል ኣሉላ። ጓል ኣሉላ፣ ኣነ ንፈለማይ ግዜ ዜና ዝሰርሕ ዘለኹ። ሶ፣ ኣብ ፈለማይ ግዜ ከኣ ድኾነ ክፈሽለኒ ኣይደልን እየ። ኣረጋጊጽኪ ዲኺ ከም ተባኣሱ? ባይ ቢያ ከም ድበላስ ኣረጋጊጽኪ ዲኺ? ኣረጋጊጽኪ። እዚኣ ተረጋግጽለይ ማለት እዩ። ባናና ረጊጽኪ ንዓይ ከዓ ባናና ከይተርግጽኒ። እዚኣ ናባኻ ክትብጻሕ ማለት እዩ። ካልኣይቲ እዚኣ ናይ ኬንቲት ነገር ግን ምናልባት ኤዲት ክትከውን ትኽእል እያ። ግን ኣብ ዝሓፀረ እዋን ከም ትቕየርካ ኣነ 100 ካብ 100 ኮይነ እዛረበላ ማለት እዩ። ግን እንታይ ትቐይራ እዩ ዘሎ እቲ ዕላማ? እንታይ ንምረፀላ? ነዚ ሓውና ናብ ክንቲት ከይተውርዶ እዚኣ ክንምሕፀና ከም ዘለና ክንሕብር ኣለና ማለት እዩ። ግን ገምጋም ናትኩም እንታይ ይቕየር ይኸውን ትብሉ? እወ ቤተሰብ እያ ጓል ኣሉላ ኣረጋጊፃትሎ እያ። ኣብ ኮሜንት ኣትያ ድማ ሓቂ እዩ ኢላቶ እያ። ከምዚ ትሪኦ ኣለኹ ማለት እዩ። እስቲ ንቐፅል። ብህወሓት ዝመፀኒ ኣይፈቱን እየ፣ ትፈልጥኒ። ንዓይ ትፈትወኒ ተኾይና ከነ ኩሉ ነገር እያ ትፈትወኒ ዝደሊ። እወ ቤተሰብ፣ ከምቲ ዝሰማዕኩምዎ እዩ። ያው TDF ኣመላይ ምስ በዓልቲ ቤቱ፣ ያው ዝኹላይ ቀለበት ስነ ስርዓት ዋላ ብርሑቕ ይኹን እምበይ ዋላ እንተገበሩ፣ ከዚ ድማ ኣብ ከቢድ ዝኾነ ባእሲ ከም ለለዉ እዩ ሓበሬታታት ልወፅ ኣለዉ። እስቲ ንቐፅል ቤተሰብ። ሰብ ፈትዩ ኣይኮነን ሕማቕ ዝሓስብ። ሎሚ ግን እንተ ደኣ እሙናት ፍቑራት ትብሎም ይፈላለዩ ኣለዉ እንተኾይኖም፣ ንፉዓት ፍቑራት ትብሎም ይበኣሱ ኣለዉ እንተኾይኖም፣ ከይፈተኻ እስኻ ሕማቕ ትሓስብ። በቃ ሕማቕ ትሓስብ፣ ከይፈተኻሲ፣ ኣሃ፣ ከይፈላለዩ ትብል፣ ኣሃ፣ ከም ሰብ ዘጋጥም ትብል ማለት እዩ። ኣብ ከምዚ ዓይነት ሲትዌሽን፣ ኣብ ከምዚ ዓይነት ኩነታት ኣብ ዘሎ ማሕበረሰብ ከኣ ብዝተኻእለ መጠን ብውልቂ ክትገብሮ ክትፍትን እዩ ዘለካ። ማለት ንምሕባእ ኣይኮነን፣ ተሓዳርካ ካብ ሰብ ምኽዋል ኣይኮነን። ከም ዝበልኩም ብሓንሳብ ብኣካል ተለኻ እሞ ውራይ ክህሉ፣ ኣውደ ኣመት ክህሉ፣ ገለ ስእልኹም ዘርግሑ። ብሓንሳብ ተቐመጡ ተለኹም ኣነ ሕብኦ ኣይብለኩም እየ። ኣትሊስት ኣብቲ ገለ ገለ በዓላት ክመጽእ ከሎ ስእሊ ዘርግሕ፣ ጸገም የብሉን። ክንደይ ፈታዊ፣ ክንደይ ወዲ ዓዲ እውን ብማዕዶ ዝነብር ኣሎ፣ ይርኣየካ ማለት እዩ። እንተ ደኣ ማዕዶ ማዕዶ ትነብር ኣለኻ ኮንካ ግን ክሳብታ ትራኸብሲ ፕራይቨት ብውልቂ እንተ ገበርካዮ ዝሓሸ እዩ ናተይ ርእይቶ ማለት እዩ። ሓደ ዜና ድማ ኣሎ። ብዙሕ ሰብ ሼር እዩ ዝገብሮ ዘሎ። ዶክተር ደብረጽዮን ገብረ ሚካኤል ሕማሙ ምስ ከደዶ ብሪፈር ንኣስመራ ተላኢኹ ኣብ ክትትል ሕክምና ይርከብ ተባሂሉ ኣሎ። ቶሎ እንተሒሽዎ ዕለት 24/01/2018 ዓመተ ምህረት ኣብ ዝህሉ ህዝባዊ ክልላዊ ኮንፈረንስ ክመርሕ ክርከብ እዩ። ክሳብ ሽዑ እንተዘይሕሽዎ ግን ኣማኑኤል ኣሰፋን መንጀሪኖን ክመርሕዎ እዮም። ወዲ ወረደ እሺ እንተኢሉ ኣብ መንጎ ኣማኑኤል መንጀሪኖን ኮፍ ክብል እዩ። እሺ ተኸታተልቲ፣ ከም ትዕዘብዎ ዘለኹም ዶክተር ደብረጽዮን ብጽኑዕ ከም ዝሓመመን ከምኡ እውን ናብ ኤርትራ ከም ዝኸደ እዩ ዝሕበር ዘሎ። እስቲ ሓንቲ ቪድዮ እውን ኣላ ብዛዕባ ደብረጽዮን፣ እስቲ ንስማዕ እዛ ቪድዮ እዚኣ። አሁን የደረሰን ሁለት ሰበር ዜናዎችን ይዤላችሁ ቀርቤያለሁ። የመጀመሪያው መረጃ ደብረ ጽዮን አስመራ ነው ያለው። ደብረ ጽዮን አስመራ ማቅናቱ ታውቋል። ምን ሊሰራ ነው የሄደው? መቼ ይመለሳል? ምን እየተመካከሩ ነው የሚለው በደንብ መረጃዎችን እያሰባሰብኩ ነው ያለሁት። ነገር ግን በአሁኑ ሰዓት ላይ ደብረ ጽዮን መቀሌ ወይም ትግራይ ክልል ውስጥ አይደለም፣ አስመራ ማቅናቱ ታውቋል፣ ተረጋግጧል። እሺ ፍቱዋት ተኸታተልቲ፣ ከም ትሰምዕዎ ዘለኹም እዩ እዚ ዝወፅእ ዘሎ ሓበሬታታት ኣዝዩ ዘፍርሕ እዩ። ደብረጽዮን ሓሚሙ ናብ ኣስመራ ሪፈር ከም ዝተባሃለ፣ ኣብ ኣስመራ ከም ዘሎ፣ ብዝኸ ሰዓት እዚ ኣብ ትግራይ ከም ዘየለ እዩ ዝሕበር ዘሎ። ባይዘወይ ኩሉ ንፖለቲክኡ ክኾን ይኽእል እዩ፣ ግን ጌታቸው ክሓምም ተሎ ዕልል ልበሃል፣ ደብረጽዮን ክሓምም ተሎ እንኳዕ ኣሰይ ክንብል የብልናን። ናይ ፖለቲካ ኣፈላላይ ክህልወና ይኽእል እዩ ኩላትና፣ ግን ድማ ሓደ ሰብ ብሕማም ኣተሓሒዙ ድማ ክንምካሕ የብልናን። ምኽንያቱ ሓደ ሰብ ፈጣሪ እዩ ዝቐትለካ፣ ዝወስደካ፣ ዘሕምመካ እሞ ኣይትቕተለኒ እምበር ኣይትሕምመኒ ኣይበሃል እዩ። ኸዚ እውን ከም ትዕዘብዎ ዘለኹም እዩ ዝወፅእ ዘሎ ሓበሬታታት፣ ዶክተር ደብረጽዮን ብጽኑዕ ሓሚሙ ከም ዘሎ ኢና ንሰምዕ ዘለና። ዶክተር ደብረጽዮን ምሕረት ልከውርደሉ ሰናይ ትምኒተይ ከሕልፈሉ ይደሊ። እወ ቤተሰብ፣ ያው ሃምቲ ልብሎ ኣሎ እዩ ማጊ ሓውና። ያው እዛ ሓበሬታ እዚ ትኩስ ሓበሬታ እዩ። ያው ካብ ትማሊ ኣትሒዙ ልናፈስ ለሎ ሓበሬታ እዩ። ያው ሕማመይ ንምነየሉ እዩ። ያው ዝሮ ዝሮ ተሓሚሙ ኣይትሕምመኒ ኣይትብሊ፣ ያው ኣድሕነኒ ኢኻ ትብል። ሕማም ለሎ እዩ፣ ግን ዝሮ ዝሮ ተሞተለ ምንም ማለት ኣይኮነይ። ሞተይ ንምነየሉ እዩ፣ ግና ህንደይ መናእሰያት፣ ህንደይ ሰብ፣ ህንደይ ህፃውንቲ ሞይቶም፣ እዚ ኣረጊት ሰብኣይ ምንም ኣይኮነይ፣ ህንደይ ነገር ኣሕሊፉ ኢና። ዝሮ ዝሮ እቲ ሓበሬታ እዚ ይመስል። እስቲ ንቐፅል። ኪሮስ ኣስፋ፣ ኣዴኻ ኣላ፣ ሓፍትኻ ኣላ፣ መንግስተ ሰማይ ኣዋርሳ። ሓፍትኻ ሞይታ እያ ኣብዚ ቀረባ ግዜ ሰሚዐ እየ ኣነ። ንዓ መንግስተ ሰማይ ኣዋርሳ። ሓፍትኻን ኣዴኻን ጠቕሊለን ከይደን እየን ካብዚ ዓድና ኢለን ዓደን ከይደን እየን። ሓቀን። እንታይ ገደሰካ ኪሮስ ሕጂ ንኤርትራ ትሕለቐላ ኣለኻ? ስኢልካ ሓደ ዓለቕቲ ደኣ እቶም ብዕራይ ጥዕም ጉርምኻን ግልምልኻን ሕጂ ከኣ እሞ መሊስካ እንዲኻ ተወድኣኒ ዘለኻ። ዝኾነ ኣብ ደገ ደሎ ራብዓይ ግንባር፣ ወላ እቶም ናቶም ከማን ንሓመዱ ዲኹም ንእዱግ ንሓመዱ ገለ ኩልኹም ክትፈልጥዎ። እወ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ዝቕፅል ብልገራርሙን ሓደሽቲ ትኩሳት ቪድዮ ሒዘ ክምለስ እየ። ሰብስክራይብ እና ላይክ እናገበርኩም ናዚ ቪድዮ ቻናል እዚ ቤተሰብ ምዃን ኣይትረስዑ ኢኹም። ፒስ ኣውት።